ስለዚ እዚ ኩሉ ሰብ ድማ ብሕማም ኮሮና ተሓሒዙ ዘሎ፣ ኣብ ሓደ ስድራ ቤት ትረክብ ንስኻ ሓደ እንድሕር ሓሚሙ ሰበይቱ ኣይትሓምምን፣ ደቁ ኣይሓሙን። ንምንታይ ደይሓሙ እዚኣቶም? ረበል ዓለሚን ስለ ደይከተበሎም። ንዑ እንተ ደኣ ከቲብሉ ኮይኑ ንዓ ኣይከተበልናን። ሊዛሊክ ክንደይ ኣዕሩኽትና ርኢና፣ ንሳቶም ይሓሙ፣ ኣዴታቶም ኣይሓማን። ሎሚ እኑ ሕጂ ነዲኡ መሰለን ሰላም ይብላ፣ ይሓቕፋ፣ ይስዕማ፣ የብላ፣ ይናብያ። ምስዚ ኩሉ እቲ ሕማም ኣይንቅልን። ንምንታይ ደይ ነቐለ ዳኒ? ንምንታይ ደይ በለ? እዞም ኩሎም ሓካይም፣ ነዞም ኩሎም ሕማም፣ እዚ ኩሉ እንዳገበሩ ከለዉ፣ እዚ ኩሉ መከላኸሊ እንዳገበሩ ከለዉ፣ ገሊኦም ይሓሙ፣ ገሊኦም ኣይሓሙን። ንምንታይ? ንምንታይ ገሊኦም ሓሚሞም ይሞቱ፣ ገሊኦም ከዓ ደይሓሙ? ኩሎም መከላኸሊ ገይሮም እዮም። ንስኻ መከላኸሊ ጌርካ ዘለኻ ከመይ ጌርካ ሓሚምካ? መልሲ ብእስልምና፣ ለኣነ ረቢ ስለ ዘቀደረልካ ንኸትሓምም ረቢ ቀዲርልካ። እቲ ኸ ምስዚ ኩሉ እንዳተናኸፈ ከሎ ንክንደይ ዝሓሙ ረቢ ስለ ዘይከተበሉ። ዓቕሚ የብሉን። ወቲ እዚ ዳዕፌ መክሉቅ እዩ። ንእሽተይ እሾኽ ኣብ ነብስኻ ተኣትያ ክንደይ መሻክል ትገብረልካ። ክንደይ ተሳቕየካ። ክንደይ ተሳቕየካ። ደሊል ንስኻ ኢዘን ድኹም ኢኻ። በኒ ኣደም ድኹም እዩ። እቲ ትምህርቲ ድማ ፈሊጠ ፈሊጠ ኢሉ ሓፍ ሓፍ ዝብል ዘሎ፣ ወማ ኡቲቱም ምን ልዕልሚ ኢላ ቀሊላ ኢና ክቡር ጎይታ። ስለዚ ንሕና ደቂ ኣዳም ንክቡር ጎይታና ከም ግቡኡ ኣየኽበርናዮን። ኣስላማይ ረቢ ኼር ይሃቦ ወይ ሕማም ይውረዶ፣ ኣብ ኼር እዩ ዘሎ ኩሉ ሻዕ። ኩሉ ኼር እዩ። ይብሉ ሰይድና መሓመድ ዓለይሂ ሰላቱ ወሰላም ፍሽኽ ኢሎም ስሒቖም፣ ዓጀበን ሊኣምሪ ልሙእሚን እነ ኣምረሁ ኩለሁ ኸይር፣ እን ኣሳበትሁ ሰራእ ሸከር ፈካነ ኸይረን ለህ፣ ወእን ኣሳበትሁ ደራእ ሰበር ፈካነ ኸይረን ለህ፣ ወለይሰ ዛሊከ ኢላ ሊልሙእሚን ኢሎም። ተመልከት፣ እዚ ቀሊል መስለና። እዚ ኩሉ ሕጂ ዝርአ፣ ዓዲ ጸዓዲት ክንደይ ሰብ ሃሊኮም ሞይቶም ዘለዉ ኣይፈለጡን እዚ ነገር እዚ በላእ ካብ ረቢ ከም ምዃኑ። ስለዚ ረብል ዓለሚን ስብሓነሁ ወተዓላ ኣብ ቁርኣን እንታይ ይብለና? ወኹሊቀ ልኢንሳኑ ضዒፋ። ወኹሊቀ ልኢንሳኑ ضዒፋ። ሰዋእን ኣብ ኣእምሮኡ ወይ ኣብ ስውነቱ፣ ወዲ ሰብ ضዒፍ እዩ። ስለዚ ረብል ዓለሚን ከምዝታት ዝኣመሰለ ብዝተፈላለየ ዓይነት እብትላኣት የውርደልና፣ ምእንትን እቲ ዘንብና ክሓጽበልና፣ እቲ ኣጅርና ከብዝሓልና። ወለነብልወነኩም ብሸይእን ምን ልኸውፊ ወልጁዒ ወነቅሲ ምን ልኣምዋል ወልኣንፉሲ ወሰመራት ወበሽር ሳቢሪን الذين إذا أصابتهم مصيبة قالوا إنا لله وإنا إليه راجعون أولئك عليهم صلوات من ربهم ورحمة وأولئك هم المهتدون.